ክርስቶስ ጸለኹ ሰላማዊ ንሳቶም ግና እንተ ተዛረብኩስ ንውግእ እዮም ዝስለፉ ንዓቶም ግን ናተይ ቃልሲ በቃ መለኸት ናይ ውግኦም ኢየሱስ ጎይታይ መለኸት ናይ ውግ ኣይግበሮ ቃልና ኣሕዋተይ ኣሜን ዶ ቃልና ዝሰምዕሲ ንበረኸት ይኹነሉ ንህይወት ይኹነሉ እዚ ምስ በለ እሞ ውግ ምስ ተላዕለካ እንታይ ትገብር ክምልስ ከሎ መዝሙር 121 ኣዒንተይ ናበኽራን የልዕል ኣለኹ ኢሉ ሰብ ውግ ምስ ተሰለፈሉ ሰብ ወይ ውግ ምስ ተላዕሎሲ እንታይ ይገብር ትሰብ ነዚ ክምልስ ከሎ መዝሙር 121 ኣዒንትኻ ናበኽራን ዝለዓል ኣሕዋተይ ውግ ክላዕለካ ከሎ ፈተናታት ክበዝሐካ ከሎ ነገራት ክኸብደካ ከሎሲ ኣዒንትኻ ናብ እግዚአብሔር ኣልዕል ረድኤት ካብ እግዚአብሔር ተቐበል ይዝብለና ዘሎ እግዚአብሔር ይባረኽ ረድኤተይሲ ካብ እዩ ዝመፀኒ ረድኤተይሲ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመፀኒ ካብ ኣምላኽ ረድኤት ክትቀበል ዘለካ እሞ ኣዒንትኻ ናብ እግዚአብሔር ይዝለዓል ብግዜ ፈተና እዩ ዝብለና ዘሎ ዋን ሲ ናይ እግዚአብሔር ሰብ እንታይ እዩ ዝገብር ተዳኢልኩምኒ እዳው ናብ እግዚአብሔር ይዘልዕል ኣዒንቱ ናብ እግዚአብሔር ይዘልዕል ንኣምላኽ ይዝፀባበዮ ትፈልጡ ዲኹም ኖህ ነቱ መስኮት ክኸፍቶ ከሎሲ ንላዕሊ ገጹ ኸፊትዎ ካብ እግዚአብሔር ናይ እግዚአብሔር ነገር ክቐበል ናይ እግዚአብሔር ነገር ናብኡ ክመጽእ መታን ንጎድኒ እንተ ዝኸፍቶ ንታሕቲ እንተ ዝኸፍቶ እኮ ኩነታት ይዝርኢ ኩነታት ድማ የስጥመካ እዩ ኩነታት ድማ ብኡ ዘትርፈካ ኩነታት ድማ ንዑ ይዘምስለካ ንእግዚአብሔር ተጠሚትካ ግን እግዚአብሔር ይባረኽ እዚ ሓደ ካብቲ እንዳበረኽካ ክትወጻሉ ትኽእል ኣብ መንፈሳዊ ዓለም እዩ ስለዚ ንእግዚአብሔር ኢና ክንጽበ ዘለና ኢየሱስ ክርስቶስ ጎይታ እዩ እዚ ኢኻ ክትገብር ዘለካ ህዝቢ ኣምላኽ ዝብል ዘለኹ ኣሜን ዶ ኢየሱስ ጎይታ እዩ ኣሜን ይበሃል እዩ እግዚአብሔር ይባረኽ እዚ ምስ በለ ቀፂሉ ሽዑ እንታይ ክገብሩ እዮም ከናብዚ ዝድይቡ ዘለዉ እንዳደየቡስ ነዚ መዝሙራት እዚኦም ዝምዝምሩ ዘለዉ ኢለኩም ኣለኹ እንታይ ክገብሩ እዮም ዝድይቡ ክልተን ቁፅሪ 4 ዘሎ ጥቕሲ ከንብቦ እየ እቶም ዓሌታት ናይ እግዚአብሔር ዓሌታት ከምቲ ምስክር እስራኤል ንስም እግዚአብሔር ክውድሱ ናብኣ ይድይቡ ይብለና እንታይ ክትገብር ኢኻ ትድይብ እንተ ዳኢልኩምኒ ንኣምላኽ ክትውድስ ኢኻ ትድይብ ንኣምላኽ ከተኽብር ኢኻ ትድይብ ንኣምላኽ ልዕል ከተብሎ ኢኻ ኣብቲ በሪኽ ናትካ ክትድይብ ዘለካ ኢየሱስ ጎይታ እዩ ንኣምላኽ ንቃሉ ክትእዘዝ ንፍቓዱ ከተስምር ንሓሳቡ ከተስምር ኢኻ ናብኡ ክትድይብ ዘለካ ነዚ ዕላማ እዚኦም ዝድይቡ ነይሮም ነዚ ዕላማ እዚኦም እዚ ናብዚ ቦታ እዚ ዝድይቡ ነይሮም ንኣምላኽ ክውድስዎ ንኣምላኽ ከኽብርዎ ንምንታይ እዮም ግን እዚ መዝሙር እዚ ናይ ምድያብ መዝሙራት ተባሂሉ እንተ ዳኢልኩምኒ ኣሕዋተይ ድሕሪ ናይ ፈተና እዋን ድሕሪ ናይ ሽግር እዋን ድሕሪ ናይ መከራ እዋን ናብዚ ቦታ እዚ ይመፁ ስለ ዘለዉ ናብ ኢየሩሳሌም ድይቡ ስለ ዘለዉ ናይ ምድያብ መዝሙር እዩ ንዓቶም ድሕሪ ናይ ሙርኮ ዘመን እዮም ናብዚ ቦታ እዚ ዝኸዱ ዘለዉ ድሕሪ ክንደይ ስቃይ ድሕሪ ክንደይ መከራ ሰላም ዝጸልኡሲ ነፍሰይ ብዙሕ ግዜስ እንታይ ገይራ እያ ተቐሚጣ እያ ነይራ እያ እንዳበሉ ስለዚ ካብ ብዙሕ ግዜ ስቃይ ወፂኦም እዮም ናብዚ ቦታ እዚ ዝድይቡ ዘለዉ ስለዚ ንዓቶም ናይ ምድያብ መዝሙር እዩ ኢየሱስ ጎይታ እዩ ከምዚ ንዓና ድማ ብዙሕ ግዜ ምስ ሰላም ዝጸልኡ ዝነበርና ኣብ ዓለም ጸላእቲ ኣምላኽ ኮይንና ዝነበርና እሞ ብጎይታ ኢየሱስ ክርስቶስ ምድሓን ምስ ረኸብና ሕጂ ናይ ምድያብ መዝሙር ንዝምሮ ዘለና ንዓቶም ድማ እቲ መዝሙር እቲ ከምኡ ነይሩ ኣሕዋተይ ኢየሱስ ጎይታ እዩ እንዳደየቡ ከለዉ ድሕርቲ ነዊሕ ዘመን ናይ መከራ ዘመኖም እዮም ንኣምላኽ እንዳዘመሩሉ ዝድይቡ ዘለዉ ንኣምላኽ እንዳዘመሩሉ እዮም ዝድይቡ ዘለዉ ድሕሪ ክንደይ ፈተና ድሕሪ ክንደይ ሽግር ድሕሪ ክንደይ ጭንቀት ድሕሪ ክንደይ መከራ ንገለ ሰባት ከምኡ ክኾነልኩም ኢየሱስ ክርስቶስ ጎይታ እዩ ድሕሪ ክንደይ ፈተናታት ሲ ክዝምሩሉ ኢኹም ኢየሱስ ጎይታ እዩ ኣታ ኣሜን በሉ ኢየሱስ ጎይታ እዩ ኣሜን ይበሃል ይሕዋተይ ኣሜን እንተልካ ይሓልፍ ትበረኸት ቃል ሰርሕ ብሂወትካ ኣነ ከምዚ ተረዳእኩ መንፈሳዊ ነገር እግዚአብሔር ይባረክ አሜን በሉ
ስለዚህ እዚ ኮይኑ እዩ ናይ ምድያብ መዝሙር ተባሂሉ ነዚ ዕላማ ዚና ኣምላኽ ንኽውድስዮም ድማ ኣብዚ ቦታ እዚ ዝድይቡ ዘለዉ እየ ዝብል ዘለኹ እግዚአብሔር ይባረኽ እዚ ምስ በልኩ በቀጥታ ናብ መዝሙር 128 ክሰግር እየ መዝሙር 128 እዚ መዝሙር እዚ እግዚአብሔር ንጽዮን ዝባረኹ በረኸት ብዛዕቡ እዩ ዝዛረበና እግዚአብሔር ዝባረኹ በረኸት ይዝዛረብ መዝሙር 128 ናይ ኣምላኽ በረኸት ይዝዛረብ ናምላኽ ዝፈርህ በመንገዱ ዝመላለስ ዘበለ ሰብስ ብፁዕ እዩ ኢሉ ይዝዛረብ ብፁዕ ማለት ብሩኽ ማለት እዩ ሕጉስ ማለት እዩ ዕውት ማለት እዩ ሰክሰስፉል ማለት እዩ ሕዋተይ ተዓዊትካ ማለት እዩ ኢየሱስ ጎይታ እዩ ስለዚህ እዚ ይዝዛረብ ዘሎ ዕዮ ኣእዳውካ ቁጽር 2 ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ ኣብታ ኢየሩሳሌም ኣብዚ ትልዓል ዘንበብናዮ ቁጽሪ 4 እንታይ እዮም ዝገብሩ ድይቡ ኢለኩም ነይረ ንኣምላኽ ክውድሱ እዮም ዝድይቡ ኣብ ኣምስ ደየቡ ድማ ንኢየሩሳሌም ሰላም ለሙኑላ እዮም ዝብሉ ኣሕዋተይ ምስ ሰላም ዝጸሉ ሰባት ከመይ ከም ዝንበር ሰብ ከመይ ከም ዝሓልፎ ኣጸቢቓ ነፍሶም ኣስተማቒራቶ ሓሊፋ ብዛዕባ ሰላም ክጽልየልካ እንተኾይኑ ሰብ እኮ ሰላም ዝጸልእ ሰብስ ከመይ ከም ዝሰብዕዮ ንሰብ ክፈልጥ ኣለዎ ነፍሱ ማለት ኮይና እያ ትጸልእ ብዛዕባ ሰላም ብዛዕባ ገንዘብ ጸልየልና እንተልኩም ንሲ ብዛዕባ ሽግር ናይ ገንዘብ ጽቡቅ ጌረ ተመኮርኩ ክኸውን ኣለኒ ብዛዕባ ጥዕና ጸልየልና እንተልኩም ንሲ ብዛዕባ ጥዕና ዘይብሉ ሰብ ጽቡቅ ጌረ ተስተሓሰኹ ሰብ ዘስተማቐርክዎ ሰብ ክኸውን ኣለኒ እዞም ሰባት እዚኣቶም ድማ ምስ ደየቡሲ ንኢየሩሳሌም ሰላም ለሙኑላ ዳበሉሲ ብዛዕባ ናይ ኢየሩሳሌም ደሃን ምስ ሰላም ዝጸልኡ ብዙሕ ግዜ ነፍሶም ሓሊፈ ስለዚህ ይፈልጥዎ እዮም ሰብ ምስ ሰላም ዝጸልእ ከመይ ከም ዝነብር ሰላም ከም ዘድልዮ ሰብ ይፈልጡ እዮም ድሌት ናይ ኩሉ ሰብ ድማ ብዛዕለም እዚ እንተዳሪኹም ሕጅስ ሰላም እዩ ኩሉ ሰብ ሰላም ይደልይ ኣሎ ኩሉ ሰብ ሰላም ይደልይ ኣሎ በቃ ጠለብ ኩሉ ወለዶታት ኮይና ኣላ ሰላም ኢየሱስ ጎይታ እዩ መጽሐፍ ቅዱስ ክነግረና ድማ ኣብታ ትነብሩላ ምድርስ በቃ ደሓና ብደሓና ደሓን ክትረኽቡስ ደሓን ለሙኑ ደሓን ድለይላ ሰላም ለሙኑላ ይብላ ሰባት እዚኣቶም ሰላም ስለዝለሞኑ ድማ ኣብ መዝሙር 128 ቁጽር 2 ከድኩም ድማ ከምዚ ኢሉ እዩ ዝጅምር ኣብታ ቁጽር 2 ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ ደሓን እውን ክትረክብ ኢኻ ይብሎ ስለዚ ዝለመንካዮስ እንታይ ትገብሮ ኢኻ ትረኽቦ ኢኻ ደሓን ለሚኖምሲ ሰላም ለሚኖምሲ ደሓን ክትረኽቡ ኢኹም ተባሂሎም ኢየሱስ ጎይታ እዩ ክብሪ ንኣምላኽ ይኹን ስለዚ ዝለመንካዮስ ትረኽቦ ኢኻ ዝደለኻዮስ ትረኽቦ ኢኻ ብልክዕ ከም ተቃሉ እንተዳመጽኢኻዮ እግዚአብሔር ኣይሕፍርን ኣይሕፍረካን ይሕዋተይ ኣይሕፍረኩምን ይሕዋተይ ኣይሕፍረናን ክብሪ ንስሙ ይኹን ኣሜን ዶ እዚ ምስ በልኩ በቀጥታ ናብ መዝሙር 129 ድማ ክሰግር መዝሙር 129 ድማ ጽዮን ብዙሕ ግዜ ከም ዝተጸልአት ተጸሊኣ ከም ዝሕለፈት ግን እግዚአብሔር ምጽላእታ ከመይ ቂሩ ዲል ከም ዝገበረ እዩ ዝነግረና ምጽላእታስ ከመይ ቂሩ እግዚአብሔር ዲል ገይሩ ደጊሙነታ ብዙሕ ግዜ ኣብ ቁጽር 2 የምጽአ ካብ ንእስነተይ ጀሚሮም ብዙሕ ግዜ ኣጻበቡለይ ገናኸ ኣይሰዓሩንን ይብል ንምንታይ ኣሕዋተይ ካብ ንእስነተይ ኢሉ ኣብቲ ምስ ሰላም ዝጸሉስ ነፍሰይ ብዙሕ ግዜ እያ ነይራ ኢልዋ ኣብዚ ድማ ካብ ንእስነተይ ጀሚሮምሲ ብዙሕ ግዜ እዮም ኣጻቢቦምለይ ንምንታይ መሲሉኩም ዝተሰዓረ ምሳኻ ስለ ዘሎ ንምንታይ መሲሉኩም መንፈስ ኣምላኽ ምሳና ስለ ዘሎ ንምንታይ መሲሉኩም
ቃሉ ምሳና ስለ ዘሎ ንምንታይ መስልኩም ናይ ኣምላኽ ህዝቢ ስለ ዝኾንና ናይ ኣምላኽ ንፈርህ ስለ ዝኾንና ናይ ሰላም ሰባት ስለ ዝኾንና እግዚአብሔር ይባረኽ በዚ ኮይ ካብ ሰዓር ተሳጽቢቁም ትበልጹ ይሽልና ተሰዓር ኩሉ ግዜ ምሳና ስለ ዘሎ ኮይ ኢየሱስ ጎይታ እዩ ብዙሕ ግዜ ካብ ንስነቱ ኮይ መሰታ ናይ ገሊናኩም መሰታ ዕድመና ኮይ መሰታ ዕድመና ቅድሚ ሕጂ ነጊረኩም ኣለኹ ጀርሚያ ዝበሃል ናይጀሪያዊ ኣገልጋሊ ኣዘ ዘኽብሮ በቃ ውጽእ ኢሉ ክጽልጸኒ ሕስ ውጽእ ኢሉ ከገልግል ጅምር የብሎ ርእሱ ርእሱ ትኹብ የብሎ አንተ እግዚአብሔር ታይ ዳገረ ተበሎስ ወሕጅ ዳ መሰታኻ እንዲም ዘለው ይብሎ እግዚአብሔር ቆም ብሎ ተመልሶ ጋር ይጽልይ ቁርብ ገለም ጸልይኻ ውጽእ ይብል ይትኮብካ አንተ እግዚአብሔር ሕጅ ከንታይ ኮይኑ ሕጅ መሰታኻ የም ዘለው አሕዋተይ ናይ ገሊና ችግር መሰተና ዕድሜና ሙሉ ካብ ንእስነትና ጀሚሩስ ክሳብ ዘለና ዕድሜ ዘይፍለየካ መሰታ ዕድሜኻ እግዚአብሔር ሎሚነ መሰተና ዘበለ ጸላይ ብሽም ኢየሱስ ይውድቆ ዕድሜና ሙሉ በቃ ምሳና ዕድመ ሙሉ ልክ ዝኸደ ጸላይስ እንታይ ይግበሮ እግዚአብሔር መስልኩም ይውድቆ ብሽም ኢየሱስ ቃሉ ስልጣን አለው አነ በዚ ቃል ተአማመነ ብሽም ኢየሱስ ክርስቶስ ካብዚ ቃል ስልጣን ይውደቅ አሜን በሉ ግድ ይብልኩም እንከወድቅ ግን አይሰዓሩን ሰዓራ አምላኽ ምሳና ስለዘሎ አይሰዓሩንም ኢየሱስ ጎይታይ አይሰዓሩን እግዚአብሔር ንጸላእቶም ዲል ገይሩ እቲ ምስጢር እንታይ እዩ እንተዳይልና መዝሙር 130 ከድኩም ከምዚ ይብልና እግዚአብሔር ቃል ንምንታይ እዮም ዘይተሰዓሩ ንምንታይ እዮም እግዚአብሔር ንጸላእቶም ዲል ገይሩሎም ተዳይልና